አስኮቴተ ቁርባን ዘእግዝእትነ ማርያም ድንግል ወላዲተ አምላክ ዘደረ ሰላቲ በመንፈስ ቅዱስ አባ ሕርያቆስ ኤጲስቆጶስ ዘሀገረ ብዝንታ ጸሎታ ወበረከታ ወምሕረተ ፍቁር ወልዳ የአሜን ስለ ኩልነ ሕዝበ ክርስቲያን ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሕርያቆስ ማለት ጎህ ማለት እዩ። ጎህ ምስ ቀደደ ጽንፊ እስካብ ጽንፊ ስለ ዝበጽሕ ንሱ ከዓ ትምህርቱ ጽንፊ እስካብ ጽንፊ ስለ ዝበጽሕ ኣብ ጎህ ወልድ ጎህ መንፈስ ቅዱስ ጎህ ኢሉ ከም ዘምጽኦ ሕርያቆስ ማለት ብርሃን ማለት እዩ። አብርሃ ለመንበረ ማርቆስ በብርሃኑ ከም ዝብል ሕርያቆስ ማለት ፀሓይ ማለት እዩ። ሕዚ ብውሽጡ ኣብ ፀሓይ ወልድ ፀሓይ መንፈስ ቅዱስ ፀሓይ ኢሉ ከም ዘምጽኦ ሕርያቆስ ማለት ኣብ ፀሓይ ወልድ ፀሓይ መንፈስ ቅዱስ ፀሓይ ኢሉ ብውሽጡ ከም ዘምጽኦ ሕርያቆስ ማለት ንህቢ ማለት እዩ። ንህቢ ካብ ብዙሕ ከም ዝቐስም ንሱ ከዓ ካብ ብሉይ ካብ ሓዲስ ስለ ዝተናገረ ሕርያቆስ ማለት ህሩይ ልኡክ ማለት እዩ። ወአምጽኡ ማርየ ዘዲዮስ ከም ዝብል ልኡከ ካህነ እንቲብል እዩ። ሕርያቆስ ማለት ህሩይ ረቂቅ ዘእምረቂቃን ማለት እዩ። ምስጢረ ስላሴ እናራቀቀ ስለ ዝተናገረ እዚማ ካልኣት ሊቃውንት ዝተናገረሞ እንዲኦም እንተልና ማን ከምኡ ሕርያቆስ ማለት ህሩይ ማለት እዩ። ንኤጲስቆጶስ ስለ ዝተሸወመ እግዚ ዝሃረዮ ከም ዝብል እዚኣ ሃገር እዚኣ ከዓ ብዙሕ ግዜ ስም ናይ ስም ምፍላስ ረኺብዋ እዩ። ቅድም ኣርጋድያ ድሓር ከዓ መህኑፍ ተባሂላ ቅድመ ትሰመይ ኣርጋድያ ወድህረ መህኑፍ ከም ዝብል ሎሚ ግን ብህንሳ ተባሂላ ተሪፋላ። እዚኣ ከዓ ከም ቀንጣፋሜ ከም ቆራጣ ከም ዘግየ ናይ ደቂ ኣንስትዮ መነኮሳት ብዙሓት ደቂ ተባዕትዮ መነኮሳት ውሕዳት ዘለዎ ዓዲ ነበረት። ደቂ ተባዕትዮ 1000 ደቂ ኣንስትዮ 2000 ደቂ ተባዕትዮ 2000 ደቂ ኣንስትዮ 2000 ዘለዎ ዓዲ ነበረት። ኣባ ሕርያቆስ በዚኦም ኩሎም ተሸዊሙ ይነብር ነበረ። ብብዙሕ ብንእሽተይ ምሽዋም ልምዲ ከም ዝኾነ ሐዋርያት ከዓ ኣባ ኣምወን ብሽሕ ኣባ ሰራጵዮ ኣባ ሆር ኣባ እስድሮስ ብ3000 ኣባ ጳቁሚስ ብ6000 ኣባ ሰራጵዮንም ይብል ብእልፊ ተሾመም ከም ዝነበሩ ናይ ሐዋርያት ጥንተ ስብከተ ስርዓት የረድ ግብረ ገቢ ዝተምሃረ ስነ ምግባር ዘለዎ ይሸወም ኢሎም ስነ ክልቲኡ ሓደ ገይሩ ዝሓዘስ ኣይርከብን ኢሎም ክልቲኡ ሓደ ገይሩ ዝሓዘስ ኣይርከብን ኢሎም ዝተምሃረ እንተኮይኑ ምግባር እንተዘይብሉ ይሸወም። ብትምህርቱ መናፍቃን እንቲመፁ ስለዝረድእ ጸሎቱን ምእመናን ስለዝሕሉ ኢሎም ከምኡውን ግብረ ገቢ እንተዘይኮይኑ ግብረ ገቢ ዘይተምሃረ ግብረ ገቢ እንተኮይኑ ይሸወም። ብትሩፋቱ ምእመናን ስለዝረድእ እዚ ኣባ ሕርያቆስ ዘይተምሃረ ስነ ምግባር ዘለዎ ኣቦ ነበረ። ብዘመኑ ዝነበሩ ምእመናን ስነ ምግባሩ ገብነቱን ኣይቶም ሪኦም ስነ ምግባሩ ሪኦም ሸመይዎ። እሱ ከዓ ግብረ ገቢ ስለዝኾነ ስርዓት የጽንዓሎም ይጸልእዎ ይሓምይዎ ይንዕቕዎ። እንተምህሮም ስለዘይተምሃረ ይጸልእዎ። ካብ ምጥምጣም ምምሃር ኣይቀድም ምምሃር ንዓና ካብ ምምሃር ንባዕሉ ኣይምሃርን እንዳበሉ ይንዕቕዎ ይሓምይዎ ይጸርፍዎ። እሱ ግን ወእቀውም ዮም በፍቅር ወተትና ቅድመ ዝንቱ ምስጢር ኢሉ ከም ዘምጽኦ ስቕ ኢሉ እዚ ኩሉ ተኣጊሱ የምህሮም ነበረ። ንሳቶም ከዓ ይሓምይዎ ይጸልእዎ ይንዕቕዎ። ትምህርቱስ እንታይ ነበረ እንተኢልና ቅዳሴ እግዚ ቅዳሴ ሐዋርያትን ካብ ዕለታት ሓደ መዓልቲ ቀዲስካ ቁርበና በልዎ ስለዘይኮነሉ በዚ ክንስዕሮ ኢና ካብ ስራሑ ኢሎም። ንሱ ከዓ ኣቦታተይ ናተይ ነገር ትፈልጡ ኢኹም ከመይ ገይሩ ይኮነለይ በሎም። ናይ ሰብ ስልጣን ሕዝካ ኣይከውንን ያዋፅእ ድዩ ናይ ግዲ ቀዲስካ ተቁርበና በልዎ። እምቢ ምስ በልዎ ቀዲሱ ከቁርቦም ኣይጠንቱ ሒዙ ኣልባሱ ለቢሱ ኣተወ ቅዳሴ ኣተወ። ከምዚ ዝበልዎስ እንታይ መዓልቲ ነበረ ብመዓዝ ዕለት ነበረ እንተኢልና ንእመቤታችን 33 በዓላት ኣለዋ። ካብ 33 በዓላት 4 ዓበይቲ በዓላት ኣለዋ። እዚኦም 4 ከዓ ናይ ጥሪ ዕረፍታን ኪዳነ ምህረት ነሐሴ ጥሪ ዕረፍታ የካቲት ኪዳነ ምህረት ደብረ ምጥማቅ ኪዳነ ምህረት የካቲትስ በዓዶም ኣይፈልጥዋን ኢሉ ናይ ጉንበት ልደታ ጉንበት ሓደ መዓልቲ ልደታ ዮሐንስ ናይ ወዳ ፈታዊ ወዳ
እመቤቴ ካብ በዓላት ኩለን መን ትፈትው ኢሉ ተጠይቃ ዝተወለድ ኩላ ዓለት ብጽቡቅ ሁሉ በዓለ ይፈትው ዝተወለድ ኩላ ግን ብጽቡቅ ይፈትው ምክንያቱ አቦይና አደይ ንዓይ ውሉድ ሲኖም ሓዚኖም ስለዝነበሩ ንዓይ ረኽቦም ደስ ስለዝበሎም ናይ አቦይና ናይ አደይ ደስታ ናተይ ደስታ ንዓይውን ደስታ እዩ ካልኣይውን ካብ ጸልማት ናብ ብርሃን ካብ ጸባብ ናብ ገፊሕ ዝወጻ ኩላ መዓልቲ ያበለቶ ሓደ ባህታዊ ከዓ ጠየዋ እዚ መለሰትሉ እዚ ብናይ አክሱም መጽሓፈ ታሪክ ይርከብ እሱ ከዓ ተምኔቱ እንታይ ነበረ እንተልና ከም ቅዱስ ኤፍሬም ነበረ ቅዱስ ኤፍሬም ንውዳሴዋ ይምነ ከም ዝነበረ እዚ ከዓ ናይ እመቤቴ ቅዳሴ ከም ሰማይ ኮከብ ከም ናይ ምድሪ ሓፀዋ በዚ ሕለይ ከም ልብሲ ተኸዲነዮ ከም ምግቢ ተመግበዮ እናበለ ይምነ ነበረ እዚስ እንታይ አቅሪቡ ነይሩ እንተይልና ቅዳሴ ሐዋርያት ናይ ወዳ ቅዳሴ እንዳሃለወስ ናይ ወዳ ቅዳሴ እንዳሃለወ ቅዳሴ ሐዋርያትስ ተለቂሑ ንአለቃሒ ማለት እዩ ኢሉ ምንም እንዳይፈጸመ እምድንግል ተወሊዶ መጻ ከመይ ፈጽም ፈቃደከ የሚለው ዝብል አቅሪቡ ነበረ ቅዳሴ ጨሪሱ አስራ ፍሬ ቅዳሴ መስበጽሐ ሊቃውንቱ ንዓኡን ምቅላል ምውራድ ካብ ሊቃውንቲ ቅዳሴ እቲ ዝዓበየ ዝኸፍአ መን እናውጻሉ እናበሉ ብራና እንዳጋለበጡ እንዳሃለው ዝሐሰሰ ይረክብ ከም ዝብል ዝረገርዋ ዘይትረስዕ ዝለምንዋ ዘይትነስዕ እመቤታችን ገሊጻትሉ ጎስአ ልብየ ቃለ ሰናየ ጎስአ ልብየ ቃለ ሰናየ ጎስአ ልብየ ቃለ ሰናየ ኢሉስ ካብ መወዳእታ ተተቀቢሉ አብጽሑ ተማኡ ዝነበሩ ህዝቢ የቀበሎም እቶም ዝፈትዎ አቦና ጽቡቅ ምስጢር ተገለጸሉ ወሉ ዘይፈትዎ ከዓ እዚ ዘይኾነ ዘይተማሃረ ሰብ ዝተማሃሮ እምቢ ምስ በልዎ ሓድሽ ድርሰት ደረስኩና በለ ዝኾነን ዘይኾነን ይናገር እምበር ኢሎም ሓመይዎ እቶም ዝፈትዎ ዋላ ብደንቆረስ ብብልሂስ ሓዲሩ ዘናገር ሓደ እግዚአብሔር አምላክ አይኮነ እንዲ ንቀበሉ ግድ የወልኩምን በልዎም ወሓደ ማንም ሰብ ዝደረሰ ድርሳን ክንቀበልና አይኸውንን አይንቀበልን በሉ በቃ እሺ ከም ሀገርና ልማድ ንቀበሎ በልዎም ከም ሀገርና ልማድ ንቀበል በልዎም ንዓዶም ልማድ ከመይ ነበረ እንተሉ ሓድሽ ድርሰት ምስ ደረሰ ኣብ ሓዊ እተወ ካብ ሓዊ ድሓን እንተወፂኡ ናብ ማይ ካብ ማይ ድሓን እንተወፂኡ ናብ ሕሙም ካብ ሕሙም እንተፈዊሱ ናብ ሞት እንተተሲኡ ጽቡቅ ገይሮም ሃይደር ሰፊዮም ቤት ሰሪሖም የቀምጥዎ እመቤታችን እዚ ሁሉ እንተበልዋ ገቢራ እዚ ሁሉ ሰራሓት እዚ ሁሉ ምስ ገበረት ቅዳሴ 13 ነበረ 14 ገይሮም ሰርዕዋ ካብ ዓረብ ናብ ግዕዝስ መዓዝ ጊዜ ተመሊሳ እንተይልና ብቅዱስ ኤፍሬም ብቅዱስ ያሬድ ጊዜ መደባይ ታምር ማይኪራ ካብ ትበሃል ቦታ ድጓኦ ዘርጊሑ እናምሃረ እናሃለወ ቅዱስ ኤፍሬም ካብ ሶርያ ቅዱስ አባ ሕርያቆስ ካብ ብህንሳ ብደመና ጠቂሳ አምጽያ ንስኻ ውዳሴ ንስኻ ቅዳሴ እናነገርኩሞ የመስግነኒ ኢላቶም ቅዳሴ እንዳነገርዎ ወሐዘ ይትቀነይ በሰለስቱ ዜማት ይብል ብግዕዝ ብእዝሊ በአራራይ አድረሰላ 14 ቅዳሴ አዚ አታሒዙ በጽሖም ጎሳ ናይ ዜማ ናይ ቅዳሴ ዜማ ብጎስዓ ይጅምር እዚ ከዓ ክፍለጥ ስረይ ብጎስዓ ስለዝበዝሕ ተከዜስ መዓዝ ጊዜ ተሻገራ እንተልና ብሳሙኤል ዘእምትሉደ ጌዴዎን ገበዘ አክሱም የጌዴዎን ዘእምትሉደ ጌዴዎን የአክሱም ገበዝ ነው ደገኛው ጌዴዎን አይደለም የአክሱም ገበዝ አክሱም ነው እሱ የእመቤት ንሱ ናይ እመቤታችን ቅዳሴ እናደገ መክኸይድ ከሎ ካብ ምድሪ ክንዲ ካብ ስንዝር ሓደ እመት እናለቀቀ ይኸይድ ነበረ እሱ ከዓ ካብ ዕለታት ሓደ መዓልቲ ናይ እመቤታችን ቅዳሴ ማርያም ደጊሙ ማይ ጻዕዳ እንጀራ ገይሩን ደቀ መዛሙርቱ መገቦም ሰብአተዎ ለማይ በቅዳሴች እንዘይጽሊ ሳሙኤል ረስተዮ ህብስተ ጽጌ ሃይማኖት ሳሙኤል ዘሃቅለዋሊ ሰረይ ምህረት ወበታለ ተአምርች እህሊ ሰረይ ኃጢአተየ ወእጸበየ አቅልሊ እስመ ኩሎ ገቢረ ማርያም ትክሊ ከም ዝበለ ደራሲ ንሳውን ጽቡቅ ዕጣን ጽቡነ ጻዕዳ ዕጣን አምጽያ ሃበቶ እንቁ ትምህርታ ፍቅርከ ዕጣን ትምህርታ ክህነትከ ኢላ ንሱ ከዓ ሊቀ ካህናት ሳሙኤል እንዘይጽሊ በቅዳሴሃ ማርያምኒ ነሲአ በእዲሃ ወሃበቶ ክልኤተ አምሃ ከምዝብል ተስፋውን አዚ ነግራቶ ኸደ ቅዳሴ ምስ ውዳሴ ምስ ቅዳሴ ዝደግም ናብ ገሃነመ እሳት አይሰዶን ገሃነመ እሳት ቦታውን አየርእዮ ንስኻ አዝአተኻሉ ከእትወ እየ በለቶ ሓደ ባሕታዊ ከዓ ጠይቀዋ ሓደ ባሕታዊ ከዓ መጽኡ ጠይቃ ናተይ ቅዳሴ ወደይ ውዳሴ ማርያም ምስ ዳዊት ወደይ አቡነ ዘበሰማያትና ዳዊት ከም ዝፈቱ
أنا خع قداسينا وداسي حدا غير زدق ملي يفتو إيه قداسي مس قداسي زدقما جهنم أسات عيار إيوان كاو كفو بوتاون كاو كفو نجارن كحلو إيه بلتوا زيون كفلات بوالبات زاتنعا بقالو زاتنعا بمتحف كيدقم زوعل يلن بونجيل يوحنس دحري زي صحافي يلن عكوتي تقربان عكوتي زخبر وزروت وقربان زقبلوا عندهم قربان عكوتي زقبلوا قربان زروت وزخبروا عكوتي تقربان بلا وتيقشي هلستو بصحيلي وينو مصواع غيرو زقربو سلازخونه قاربا زبالو حيزو عندم مؤمنان كبيبهم زقبلوا سلازخونه قاربا زبالو حيزو عندم بخوري بصقا بحاتيات نصيهم انت تقبلوا بخوري بصقا ببالمال بصقا نال እግዚአብሔር زقرب سلازخونه قربان بلوا አኮቴት ምስጋና ቁርባን ስጋ ወደሙ አባ ሕርያቆስ ኤጲስቆጶስ ናይብ ህንሳ በመንፈስ ቅዱስ ተገለጽሉ ክብሩ ይሕደረና አይፈለየናና እመቤታችን አው ስጋውን ደሙን ምልዋጥ ጊዜ እትምስገኑ ምስጋና ዝደረሰላ እዚ እዩ እዚ ታሪክ እዩ ንቅድሚት ጎስዓ ልቤ ቃለ ሰናይ ኢሉ የምጽኦ ጎስዓ ልቤ ቃለ ሰናይ ጎስዓ ልቤ ቃለ ሰናይ ጎስዓ ልቤ ቃለ ሰናይ ወስአል ቃለ ሰናይ መጽሐፍ ምስ መጽሐፍ አታሒዙ ምን ጋር ልማዱ እዩ አቡ ዳዊት ንንጉሰመ ንናይ ሰማይና ንናይ ምድሪ ንጉስ ንክርስቶስ ምስጋና ከቀርብ የምስበለ ጎስአል ቃለ ሰናይ በለ ንሱ ከዓ ንናይ ሰማይና ናይ ምድሪ ንግስቲ እመቤታችን ምስጋና ከቀርብ የምስበለ ጎስአል ቃለ ሰናይ በለ عندم أبو داويت مستير أتحيزلو جوس ألبيه ቃለ ሰናይ ልበይ ጽቡቅ ነገር የውጽኡ ተናገረ በለ عندم لوقت ልቦናዬ በመንፈስ ቅዱስ ከም እሳት ምስፈለሐ ጎስ አልብየ ልቦናዬ ጽቡቅ ነገር ተናገረ ወትጎስኦም ባሕር ለነጋዲያን ከምዝብል عندم ልቦናዬ ስምቡል መንፈስ ቅዱስ ዝበሃል ሽቱ ምስሓጠ ጽቡቅ ነገር ያጎስዓኒ ከምዝብል ትግሪየ عندم ጎስ አልብየ ቃለ ሰናይ عندم በሀገራቸው ልማድ የበሉትን የጠጡትን ያልተስማማቸው ዘይተስማማዑም እንተኮይኑ ስምቡል ዝበሃል ሽቱ አሎን እሱ ወሲኾም ይሰትይዎ ሰውነቶም ዝበልዕዎ ህዋሳቶም የጽሬሎም ዝበልዕዎ ዝሰተይዎ ሰውነቶም የስማማዓሎም ሰለስተ ጊዜ መላሊሱ ተናገሮ ነገር ንምጽናዕ حاسسكو ገጸከ ገጸ ዚአከ حاسس እግዚኦ ወኢቲሚት ገጸከ እምኔ ከምዝብል አንድም ናይ ንጽሐ ስጋ ናይ ንጽሐ ነፍሳ ናይ ንጽሐ ልቦና ምሳሌ አንድም ጀመርቲ ፍጹማን ማእኸላውያን ዘመስግንዋ ስለዝኾነ አንድም በሰማይ በዚህ ዓለም በንየው ዓለም ዘለው ጻድቃን ዘመስግንዋ ስለዝኾነ ቅድሚ ሕዚ መንግስተ ሰማያት ዘአተወ የለን ኢሉ ንዳጊ መንግስተ ሰማያት ዘአቱ ዘመስግንዋ ስለዝኾነ አንድም ጎስ አልቤ ወአነ አየድ ቅዳሴ ሀለ ማርያም ወአነ አየድ ውዳሴ ሀለ ማርያም ወአነ አየድ እብያቲሃ ለድንግል ኢሉ ከም ዘምጽኦ ነዚ ሰለስተ አርእስቲ ተናገረ وأنا أيد قداسها لمريم ناي እመቤታችን ምስጋና ክናገር እየበለ ዘይተመቸው አውል ዓሊ ተናጋሪ እሱ ስለዝኾነ አንድም ዝተመቸው ቅዱስ ዳዊት ጎስ አልቤ ቃለ ሰናይ ምስበለ وأنا أيد ገብርኤል ንጉስ በለ አኮ ባብዝሆ ብምዛህ አይኮነን አላ ባውህዶ ብምንአስ እዩምበር ናይ ስለምንታይ ናይ እመቤታችን ምስጋና ሰማይና ምድሪ ብራና አብሕርቲ ቀለማት አይባን መድመጽ በእጽዋት ብዕር ኮይኖም እንተ ጻሐፍዎ ይውዳእ ልዩ ከም ዝበለ እንተይሉ ማን ከም ክብራ መላእክቲ ደቂቀ አዳም ጻሐፍቲ ኮይኖም እንተ ጻሐፍዎ ይውዳእ ልዩ ስለምንታይ ከም ዝበለ እንተይልና ማን ከመአ ክብል እዩ መሃሪናንና አርቃዲያንን እንኳን ዝውዳሴ ይውህድ ክብርክን ይብልወን አንድም ንባቡ በመዛህ ምስጢሩ በመላስ አይኮነ ንባቡ በመናስ ምስጢሩ በመዛህ እዩ ለመጀመሪያ ጊዜ ጎሳ ኢሉ አርስቲ ሀበ وأنا أيد ውዳሴሃ ለድንግል ናይ ድንግል ምስጋና ክናገር እየበለ አኮ ባንሆ በቃል ዝንጋኤ
مدنقاي بزمص مدنقاي بزختل وريه بمزاح ايكونن بزح انتوقعو يرسعو كمزبل قعار ان ملمطاني قبر ان ملمطاني قعروت ولا قعرني تلو زنقاي وزنقاي يمص حكيت وازو مصاحفت يزنق لب كمزبل عنا بأحصرو بمحصار بمتقلال ايومبال وانا ايد بيات عبدنقل بمحصار بمتقلال ايومبر نمجمع نخالاي غزي غوسا ارستي هذا وانا ايد بيات على دنقل ناي دنقل كبرا كناغر ايبل خالق كبري غناننت علو انتنا بهتم دنقلنا صنيسا بهتم دنقلنا مولادا ايو او ماريام بانت زين افكرك وانا ابيك يلو كمزمصو كمزيلو نسالسا غزي ارستي العاله نسالسا غزي ارستي هذا وقوم يوم بتهتنا وبفكر بذاتي إلى خدمة زنتو مسكير قرور وقوم يوم بذاتي إلى يومنا ذاتي إلى حدا وجن أيو بزعلت زياك أديسو زقرا ولا معلتي إياه أو تاريخو عيتو سلازنا جرو كم زسألوني كسألوني كم زحميني كحميني كم زنعقوني كنعقوم إياه انتي بلا بزي بسقاون دمون قدميت تطو كبليه بلا بزي بسقاو تطو كبليه بلا مستير بلو سقاون دمون كاب حمشتا عيماد مستير حاده سلازخونه عندم انتلو ناي جيتا سقانا دم انتلو زرئيو يلون زرئيو انت رأيوون اتوم زبقعو انت رأيوون مستلوط ايو كم كلتا احاو ابرخا زنبرو ايوم حاديو زبقعات حاديو خع زي بقعا اتزبقعا ناي جيتا تزي بقعا ناي جيتا سقانا دم كم يجرو زهبستي تلوطو سقا املاك زي دم تلوطو زويني تلوطو سقا دم املاك كم يخون انا بلا كتراتر ينبر نبره بتزبقعا غورو سلازفلطو سراحو سلازفلطو انت حوي انس ناي كريستوس سقانا دم كميلي لوط ازي بطعامي رقيقني نبر بلو نسو خا واي انس نعا مسفر اندا فرح خو ينبر كاباخان لعلي زرقني بلو بلسكي نعا قداسيا زقدسلو بيت كريستيان هيدلو وسدو كيدوم قداسيا زقدسلو بيت كريستيان تقشي حبنا نهبر احدو او قدوس انت بل جيتا بامثال هصان እግሩ ኢዱ አጽሐል ያጽዋህ አይቶር አይወር አዩባ ሐወይ በሎ ንስተኻር አዩም በር አነስ ሁሉ ጊዜ ከርየ እየዝነብር በሎ አንድም ብልሻን አንድም ከኃጢአት ነጽዮን በቀም ተቀብለሞ ብናይ ልሳን ነፍሲ ምስጢር ዘተርጉም ስለዝኾነ ወሰወበ ዘው ወስተልበን ጽዋ አሚሃ ያነቅሆ ለተናገሮ ከምዝብል አንድም ስጋውን ደሙን አንድም ምስጢር በሎ ስጋውን ደሙን ከኃጢአት ነጽዮን በቀም ተቀብለሞ በንየው ዓለም ጽቡቅ ምስጢር ዘተርጉም ስለዝኾነ ግሩም በሎ መላእክቲ ቅዱሳን መላእክቲ ሰይፎም ሒዞም ከቢቦም ስለዝጠጠው ስለዝብሉ አንድም በሃካ ኃጢአት ነጽዮን ተቀብለሞ በኽብሪ ህይወተ ስጋ ህይወተ ነፍሲ ስለዝኸውን وقرم زنتو معد وقربان بزي سقا ودمو تطو كبل إيه بلا معدي بلو سقا ودمو معدي سب خبيبهم كم زمقوو نزي خعا سبات كبيبا مؤمنان كبيبهم سلازو قبلو معدي سب كم زمرصلو نسقا ودمو خعا كزي بقعا سلازو مرصلو ناو كدنا صرس سنكوان نتحنتي نقسناو نتا زي تربح نقسناو شموتو صبو صد مرصو بلا نناي املاخ سغان نناي املاخ دمما كازاي بقع سلامنتاي ايمرصلون انا بلا يدنق معدي بلو معد نفسي سلازخونه عندم معدي سغا ودم معدي صوا صايل قربان سغا ودمو معد قربان ولا معد قربان بلو بامان قربان ولتو زيتو يطعمون يوغم منان منفس ሰውነቶም በኃጢአት ዝረስሐ ሰባት ክቀበልዎ ዘይኽእሉ በሐቂ ናይ አምላኽ ስጋ ናይ አምላኽ ደም እዩ በለ እንታይ ይኽልክሎም ከምዚ በለ እንተልና እሳቶም ከኃጢአት አይነጻህናን ኢሎም ስለዝሐድግዎ ሓደውን መምህሮም አይበቃኹምን ኢሉ ስለዝኽልክሎም አንድም ጌታ በመልአቱ ስለዝኽልክሎም መቀባልስ ይቀበልዎ ግን በኃጢአት ኮይኖም እንተተቀቢሎሞ ስለዘይጠቅሞም ስለዘይረብሖም ከህዝቡ ዝበቁዑ لوكانو زي بقعو هنت خوينوم ناي لوكانو نهزبي لوكانو زي بقعو هزي زبقعو انت خوينوم ناي هزبين لوكانو يستخلوم كازيوم كلهم حدا زبقع انت ترخيون كلهم
ናይ ኩሎም ንዓኡ ይውሰኸሉ ካብ ኩሎም ዝበቕዓ እንተ ተሳይኑ መልኣኹ ብባሕሪ ዝወድቑ ብሓሸዋ ዝጠለቑ ብሓፅዋ ዝጠለቑ ወሲዱ ይህቦም እምበር ንሳቶም ኣይረኽቦምና ዘእይክሉ ይጣዕሙ በለ ንሳቶም ከዕበዩ ንቲኦም ከዓ እዚኦም ኣይፈልጡ ንቲኦም ኣይፈልጡ ንሳቶም ከዕበዩ ንሳቶምን ንቲኦምን ተስፋ ከይቆርፁ ንባሕታውያን ምግቢ ኮይንዎም ዝነብር እዚኡ እዩ አኮ ከመ መስዋዕቶሙ ለአበው ቀደምት ዘበደበ በግ ሐርጌ ወላ ናይ ቀደም አቦታትና ከምዝስውእዎ ናይ ላሕሚ ናይ በግዕ መስዋዕቲ ኣይኮነን አንድም ናይ ቀደም አቦታትና ደመ በግዕ ደመ ላሕሚ ከምዝስውእዎ መስዋዕቲ ኣይኮነን ሐርጌ ንሙኩት ንበግዕ እንተቐፂሎም ሙኩት ንላሕሚ እንተቐፂሎም ጊደ ዓርሒ ማለት እዩ አላ እሳት ውእቱ መለኮት ዝተዋሃዶ እሳት እዩ እምበር እሳት ማህየዊ ለርፋነ ልብ ለነገብሩ ፈቃዶ ካብ ሓጢአት ነፂሖም ዝቕበልዎ ሰባት ዘድሕን እሳት እዩ ሓዊ እዩ ሓዊ ብመጠኑ እንተሞቐሞ ቁሪ የርሕቕ ዝበልዕዎ ዝሰተይዎ ምስ ሰውነት የስማዕምዕ ስጋ ወደሙን ካብ ሓጢአት ነፂሖም ተተቐቢሎሞ ህይወተ ስጋ ህይወተ ነፍሲ ስለ ዝኸውን እሳት በላይ ላማጽያን ለለይክዱ ስሙ ንዝኽዱ ስመ አምላኽነቱ ንዝኽሓዱ ሰባት ዘቃጽል እሳት እዩ አንድም ስመ ቁርባንነቱ ንዝኽሓዱ ሰባት ዘቃጽል እሳት እዩ ስመ ቁርባንነቱ እንተክሒዶምስ እንታይ ክረብሓና ክጠቕመና ኢሎም ይቕበልዎ እንተኢልና ብግብሪ ምክሓድ ስለ ዘሎ ካብ ሓጢአት ከይነጽሁ ከይበቁዕ እንተተቐቢሎሞ ስለ ዘቃጽል ከም ሓዊ ስለ ዘቃጽል ሓዊ ብመጠኑ እንተዘይመቆሞ ልቢ የቃጽል ልቦና የጠፍእ ስጋ ወደሙ ከዓ ካብ ሓጢአት ከይነጽሁ ከይበቁዕ እንተተቐቢሎሞ ከም ሓዊ ስለ ዘቃጽል ወይ እዝየኒ ዘበልኦ ለዝንቱ ህብስ ወዘሰትዮ ለዝንቱ ጽዋ እንዘ ይደለዎ በልዓ ደይኖ ወመቅሰፍቶ ለርእሱ ከምዝብል አንድም ስጋኡ በእሳተ ባቢሎን ደሙ በማየ ግብጽ ይመስል በባሕረ ኤርትራ ይመስሎ ስጋኡ ንበዓል ዳንኤል ከይነ ከዓ ኣብ ውጪ ዝነበሩ ኣብ ደገ ዝነበሩ ሰባት አቃጺልዎም እዩ ደሙ ከዓ እስራኤላውያን ከያጥፍአ ግብጻውያን ስለ ዘጥፍኦም ስጋኡ ደሙ ስጋኡ ደሙ ንምእመናን ሓጢአት መቅሰፍት ንጻድቃን እስቲየት ንሃጣን መቅሰፍቲ ስለ ዝኸውን ቄሱ ትቀሺ ከዓ ንዝሒዙ ዝበደልኩም ከይተዓረብኩም ዝወሰድኩም ከይመለስኩም እንተበሊዕኹሞ ስጋኡ ባሕሪ ደሙ እሳት ኮይኑ ስጋኡ ሓዊ ደሙ ባሕሪ ኮይኑ ከስጥመኩም እዩ ይብል ወንጌል እናበለ ይናገር ባማን እሳት ውእቱ ዘይቱ ለሲፎቶ እሳታውያን እንደለንተ እሳት ሙንቱ ኪሩቤል ሱራፌል ብኢዶም ክነኽዕዎ ካብ ሓዊ ተፈጥሮም ካብ ሓዊ ካብ እሳት ዝኸውን ኪሩቤል ሱራፌል بحقي كنخعو زي كألني أملاخ سجاني أملاخ دم أيوبل وصوب أنت إيايتت كل ذا فترك من البال نفاس وأولو فترة هي أنتيك سبعة زمارية أماي وأمريت أم نفاس وأسات كم زل نايم أختي تفترو كان نفاس كاب حوي أيو كاب سلوس أقدموس جبري كاب جبري تفتر يلن إلو نايم أختي تفترو نايم أختي تفترو هذا علو أيو السبع علو يزفلتو نفاس حوي فتانات أيو من الساتهم كع فتانات لزخونو نفاس حوي ركعتي أيو من الساتهم كع ركعتي لزخونو نفاس حوي فتانتي فقاد أيو من الساتهم كع فقاد سلازفصمو فصمتي فقاد سلازخونو كمزي بلنبر ناتومسم هذا الويو ومن بعد نفاس وابلو حدون بالمال كبلم ايو اغلي بالمال كمزبلو قدو اغلي بالمال كمزبلو ابزيون نغسو ازاريا اوزيان كاينو ازارياس يبحال بيمانو يقمط نغس እኮ በየማኑ ይተቀመጥ ይብሎ ወካህን ይነብር በየማኑ ንጉስ ይብለካ እንዲ ይብል እንዲዩ ይብሎ ፍርዱ ይጸርፈሉ ተከክል አይሆነን ይሉ ፍርዱ ይቃልለሉ አንታ ንጉስ እኮ ፍርዱ ይተቃልለለ ይብሎ እምነ መንግስት ያቢ ክህነት ስለዝብል ይብሎ አንድም ካባኡ አብሊጹ ይለብስ ንጉስ እኮ ካባይ አብሊጽ ካተለብስ ይብሎ ካህናቲ ከይለብሱ ጽድቃ ስለዝብል እናበለ መንግስት ናይ ቤተ መንግስቲ እናቃለለ እናራኸሰ ቤተ ክህነት እናሞጋገሰ ከፍ እናልዓለ ከምዚ እናበለ ጥቅሲ እናጠቀሰ መልሲ ያስኢንዎ ይነብር ነበረ ካብ ዕለታት ሓደ መዓልቲ ካብ አትበልጽ ልብሲ ለቢሱ ምስራአዮ አነስ በአቦይ ቤተ መንግስትን ተኾንኩ ባደይ ቤተ ክህነት አይኮንኩ እንድየ ኢሉ ቀሚሱ ያስርሑ ለበሰ ግደፍ ንጉስ አይፍቀድን
ካይን ስለዚ ኾንካ ይፍቀድን በልዎ እምቢ ኢሉ ክዓጥን ኣተወ እቲ ጢሰ ቅታሬ ምስ ነኽዖ ኣብ ከንፈሩ ለምፂ ወፅኦ ብሻሽ ሸፈኖ ኣብ ሻሽ ወፀ ካብ ግንቢ ናብ ግንቢ ዘለቐ ደየበ ኣብቲ ግንቢ ከዓ ወፀ ዳዊት ዝሰርዖም 288 ደቀ መዝሙር ነበሩ ኦሪት ለምጽ ርኩስ ይንበር በከተማ እንተበለትስ እዚ ርኩስ ሎሚስ ዝመምለኺ ጣዖት ዘምልኽ ኣብ ቤተ መቅደስና ኣይቱ ክቅድስ ኮን ይብሉ ቤተ መቅደስና ከርስሓልና ኢሎም ኣውፅእዎ ዘብኣይ ስሮት ወኣበእዎ ውስተ ቤተ ሃፍሶት ይብል ኣውፅኦም ኣሰርዎ ወኢዮአታም ወልዱ ይዓቅብ ቤተ መንግስቱ ከም ዝብል ወዱ ኢዮአታም 16 ዓመት ምስለን የኾይኑ መንግስቱ ቤተ መንግስቱ ክሕልወሉ ጸኒሑ እዩ በዚ ምኽንያት በዘመኑ ነብዩ ኢሳይያስ ነበረ ከይመኽሮ ከያስተምህሮ ፈሪሕዎ ስቂሉ ይነብር ነበረ በዚ ምኽንያት ኣብ ከንፈሩ ለምጺ ወፂዎ ትንቢቱ 28 ዓመት ተመንጢልዎ ነበረ بسنكسار 3 ዓመት ይብል በዚ ምኽንያት በዓመተ ሞተ ኦዝያን ርእክዎ ለእግዚአብሔር ጸባኦት እንዘይ ነብር ዲበ መንበሩ ብሩህ ወልዑል ዲበ መንበሩ ልዑል ወብሩህ ጥቀ ከም ዝብል ኦዝያን ምስ ሞተ በዓመቱ ብዕለቱ ይኹን ጌታ ለኢሳይያስ ተገሊጹ ተራእዩ እቲ ትፈርሖ ንጉስ ሞተ አነ በባህሪዬ ሞት በመንግስተይ ሽዕረት ዘየውልይ አምላኽ ኣለኹ ክብል ተገሊጹ ተራእዩ በቲ ወርሒ እስራኤላውያን ኃጢአት ሰርሑ መን ፍየኑ እምህዝ አላውያን ናብ እስራኤል መን ብልዓኩ ንዓኻ ከይልኸካ ፈሪሕ ኮንካ በልዎ ኣነ ኣብ ከንፈረይ ለምጽ ስለዝወፅኣኒ እምበር ችግር የብሉን ክኸይድ እየ ለኣኸኒ ፈንወኒ በልዎ ይንበር ማእከለ ዘልሙጽ ከናፈሪሁ ይንበር ማእከለ እስራኤል ከም ዝብል ወተዓዘዘ አሃዱ እምስራፌል ወነስአ ፈመ እሳት በጉጠት ወአልከፎ በከናፈሪሁ ከም ዝብል መልአኩ ካብ ምስዋ ሰማይ እሳት የምጽኡ አይተት ኩለከ ኢሉ ኣብ ከንፈሩ ሰንቅዖ ተፈወሰ ደሓነ አይተት ኩለ ኃጢአተከ እንተበለ ኃጢአተከ እንተይሉ በትንቢ በኃጢአት ከዝተነሳአካ ለምጺ አልሐቁልካ ኃጢኦተከ እንተይሉ ትንቢትካ ተንሲኢንካ ዝነበርካ ትንቢትካ መለስኩልካ ክብል እዩ ጉጠት ምስዋ ሰማይ ናይ መንበር መልአኩ ናይ ቀሻውሽቲ ጉጠት ናይ ስልጣነ ቀሻውሽቲ አንድም ፍህሚ ናይ ስጋኡ አንድም መልአኩ ናይ ዲያቆን እርፈ ጉጠ ምስዋ ሰማይ ናይ እርፈ መስቀል ምስዋ ሰማይ ናይ እርፈ መስቀል ምርሳትና ናይ እርፈ ከናፍራ ኢሳይያስ ናይ ምእመናን ምሳሌ ኣብዚውን ምእመናን ህዝቡ ዘይበቅዑ ልኡካን ዘይበቅዑ ኩሉ እንተኾይኖም ህዝቡ ዘይበቅዑ ልኡካን ዘይበቅዑ ህዝቡ ዘይበቅዑ እንተኾይኖም ቀሺ ምናይ ቀሺ ኢድ ጉጠት ገይሩ የቀብሎም እንበር ቢኢዱ አይነኹን ካዚ ሁሉ ዝበቅዓ እንተ ተሳኢሉ ስዲያቆን ማኖ መልአኩ ወሲዶ ኣብ ባሕሪ ዝወድዎ ኣብ ሕሽዋ ዝጠልዎ ወሲዶ ይቦም እንበር እሱ ቢኢዱ ክህብን ከቀብሎም ከለውን ቢኢዱ አይነኹን ዘይይክሉ ምንየሁ ዘይይክሉ ለኪፎቶ በለ መቃሪዮስ ኤጲስቆጶስ ናይ ኢየሩሳሌም ንቅዱስ ማሪዮስ ካብ ሓደ መዓልቲ ውጪ ስጋው ደግሞ አይቀበልኩወን በለ በመልአኩ ኢድ እናተቀበለ እዩ ኦ ማርያም በእንተ ዝናፈቅረኪ ወነአብየኪ ማንሻ